ቃላት ትግርኛ ንጀመርቲ Tigrinya vocabulary for beginners. ገዛ ገዛ ማዕጾ ማዕጾ መስኮት መስኮት ጣውላ ጣውላ መንበር መንበር ዓራት ዓራት ፍርናሽ ፍርናሽ መተርኣስ መተርኣስ ኮበርታ ኮበርታ አንሶላ አንሶላ ገዛ ማዕጾ መስኮት ጣውላ መንበር ዓራት ፍርናሽ መተርኣስ ኮበርታ አንሶላ እዚ እንታይ ይበሃል? ገዛ እዚ እንታይ ይበሃል? ማዕጾ እዚ ኸ መስኮት እዚ ኸ ጣውላ እዚ ኸ መንበር እዚ ኸ ዓራት እዚ ኸ እንታይ ይበሃል? ፍርናሽ እዚ ኸ መተርኣስ እዚ ኸ ኮበርታ እዚ ኸ አንሶላ ንፉዓት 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 ክሽነ ክሽነ ድስቲ ድስቲ ቢያቲ ቢያቲ ማንካ ማንካ ፋርኬታ ፋርኬታ ኩባያ ኩባያ ካራ ካራ ጣውላ ጣውላ ምድጃ ምድጃ ፍሪጅ ፍሪጅ ክሽነ ድስቲ ቢያቲ ማንካ
ፋርኬታ ኩባያ ካራ ጣውላ ምድጃ ፍሪጅ እዚ እንታይ ይበሃል? ክሽነ እዚ እንታይ ይበሃል? ድስቲ እዚ ኸ ቢያቲ እዚ ኸ ማንካ እዚ ኸ ፋርኬታ እዚ ኸ እንታይ ይበሃል? ኩባያ እዚ እንታይ ይበሃል? ካራ እዚ ኸ ጣውላ እዚ ኸ ምድጃ እዚ ኸ ፍሪጅ ንፉዓት ይቀን የለይ